ዳግማይ ሰላምታና ይብጻሕኩም ክቡራትን ክቡራንን፣ 6:30 ኣኺሉ ኣሎ። ዜና ናባኻትኩም ከነብሎ ኢና። ኣሮን ዓንዳይ ምስ ቴክኒሻን ቅሳነት ገብረ መስቀል ምሳኹም ኣለና። ኣብ ምግታእ ለበዳ HIV ተመዝጊቡ ዘሎ ውጽኢት ንዝያዳ ዓወት ዝድርኽ ምዃኑ ተገሊጹ። ኣብ ንኡስ ዞባ ተሰነይ ዝርከባ ኣሃዱታት ሓይልታት ምክልኻል ኣብ ሕርሻታት ደቡባዊ ምዕራብ ዝኣኸለ ኣእካል ይጎንኣ ኣለዋ። ሃገራት ኤውሮጳ ካልኣይ ማዕበል ለብዒ ኮሮና ቫይረስ ብልዑል መጠን ኣብ ትሕቲ ቁጽጽር ከም ዝወዓለ ይገልጻ ኣለዋ። ኣብ 2020 ኣብ ልዕሊ ጫካታት ኣማዞን ዘጋጠመ ብርሰት ካብ ዝሓለፈ 12 ዓመታት ዝለዓለ ምዃኑ ተሓቢሩ። ዝርዝሩ። ኣብ ምግታእ ለበዳ HIV ኤድስ ተመዝጊቡ ዘሎ ዓብዪ ውጽኢት ንዝበረኸ ዓወት ዝድርኽ ምዃኑ ኣብ ሚኒስትሪ ጥዕና ሓላፊት ኣሃዱ ምቁጽጻር ሕማም ኤድስን ብጾታዊ ርክብ ዝመሓላለፉ ሕማማትን ሲስተር ንግስቲ ተስፋሚካኤል ብምኽንያት ዓለማዊ መዓልቲ ኤድስ ምስ ኤረና ኣብ ዝገበረቶ ቃለ መሕትት ገሊጻ። መልከፍቲ HIV ኣብ 2003 ናብ ኣስታት 4.3 ሚእታዊት ደይቡ ምንባሩ ዝጠቐሰት ሲስተር ንግስቲ፣ ብዝተኻየደ ውሁድ ናይ ምክልኻል ንጥፈታት እናንቆልቆለ ብምምጻእ፣ ካብ 2016 ናብ ትሕቲ 1 ሚእታዊት ከም ዝወረደ፣ ኣብ 2019 ብዝተገብረ መጽናዕቲ ድማ ናብ ኣስታት 0.37 ሚእታዊት ከም ዘንቆልቆለ ኣብሪሃ። ሚኒስትሪ ጥዕና ካብ 2011 ጀሚሩ መልከፍቲ HIV ናብ ባዶ ንምውራድ ኣብ ምብራኽ ንቕሓትን ኣገባባት ምክልኻልን ኣተኲሩ ክሰርሕ ምጽንሑ፣ በዚ መሰረት ከኣ ኣፍልጦን ኣረኣእያን ሕብረተሰብ ልዕሊ 87 ሚእታዊት ከም ዝበጽሐ ብምጥቃስ፣ ዓመታዊ ብወለንትኦም ምርመራ ናይ ዝገብሩ መንእሰያት ቁጽሪ ልዕሊ 90,000 ምብጽሑ ናይዚ መርኣያ ከም ዝኾነ ኣብሪሃ። ጸረ HIV መድሃኒት ዓቕሚ ናይቲ ቫይረስ ኣብ ደም ስለ ዘጉድል፣ እቲ ቫይረስ ናይ ምትሕልላፍ ዓቕሙ ብ96 ሚእታዊት ይንኪ እዩ ዝበለት ሲስተር ንግስቲ፣ ኣብ ኤርትራ ዝበዝሕ መልከፍቲ ዘጋጥሞም ኣካላት ሕብረተሰብ ብመጽናዕቲ ተለልዮም ስለ ዘለዉ፣ ካብ ወርሒ ጥሪ 2021 ጀሚሩ ካብ መልከፍቲ HIV ልዕሊ 92 ሚእታዊት ዝከላኸል መድሃኒት፣ ብፍላይ ንፋይቶት ክወሃብ ዝወጸ መደብ ንምትግባር ጎስጓስ ይካየድ ከም ዘሎ ሓቢራ። ኣብ ኤርትራ ንግዳያት HIV ኤድስ ዝወሃብ ናይ መናውሒ ዕድመ መድሃኒት ጸገም ከም ዘየለ፣ ምስቲ ቫይረስ ዝነብሩ 8,900 ዜጋታት ከኣ መድሃኒት ብስሩዕ ከም ዝወስዱ ዝገለጸት ሲስተር ንግስቲ፣ ኩነታት ኮሮና ቫይረስ ኣብ ንጥፈታቶም ዝጥቀስ ጽልዋ ከም ዘይገበረ ሓቢራ። ሎሚ ዓመት 1 ታሕሳስ ዓለማዊ መዓልቲ ኤድስ ዓለማዊ ጥምረት ሓበራዊ ሓላፍነት ኣብ ትሕቲ ዝብል ቴማ ብደረጃ ዓለም ንመበል 32 ኣብ ሃገርና ድማ ንመበል 29 ግዜኣ ትዝከር ኣላ። ኣብ ንኡስ ዞባ ተሰነይ ዝርከባ ኣሃዱታት ምክልኻል ኣብ ሕርሻታት ደቡባዊ ምዕራብ ዞባ ጋሽ ባርካ ለሚዑ ዝኸረመ ኣእካል ብወፈራ ይጎንኣ ኣለዋ። ኣብ ኮርፖሬሽን ጥሪትን ዘራእትን ሓላፊ ሕርሻታት ደቡባዊ ምዕራብ ኣቶ ሓይለዝጊ ሃብተ ኣብ ዝሃቦ ሓበሬታ፣ ሎም ዘበን ኣብ ገርሰት ከታይን ዓሊ ግድርን ኣስታት 7,000 ሄክታር መሸላ፣ ስምስምን ብልቱግን ከም ተዘርአ፣ ብዝነበረ ጥሩ ክራማት ድማ መብዛሕትኡ ጽቡቕ ከም ዝፈረየ ብምግላጽ፣ ኣብዚ እዋን እዚ ኣብ ገርሰት ዝርከብ ዝኣኸለ ኣእካል ብውሁድ ተሳትፎ ህዝብን ኣባላት ሓይልታት ምክልኻልን ይእከብ ከም ዘሎ ሓቢሩ። ነበርቲ ንኡስ ዞባታት ተሰነይ፣ ጎልጅን ሃይኮታን ከምኡውን ኣብቲ ከባቢ ዝርከቡ ኣባላት ሓይልታት ምክልኻል ዘጠቓልል መዓልታዊ ልዕሊ 2,300 ዓቕሚ ሰብ ኣብቲ ስራሕ ይሳተፍ ከም ዘሎ፣ ወፋሮ ብዘርእይዎ ዘለዉ ተወፋይነት ድማ እቲ ማእቶታዊ ዕዮ ጽቡቕ ይሳለጥ ከም ዘሎ ኣብሪሆም። ኣብቲ ስራሕ ዝሳተፉ ዘለዉ ኣባላት ሓይልታት ምክልኻል ኣብ ዝሃብዎ ርእይቶ፣ ነቲ ስራሕ ኣብ ሓጺር ግዜ ንምዕማም ብውህደት ይሰርሑ ከም ዘለዉ ብምግላጽ፣ ጽቡቕ ምህርቲ ክሕፈስ ትጽቢት ከም ዘለዎም ሓቢሮም። ድሕሪ እዚ ኣብ ሕርሻታት ገርሰት ዝካየድ ዘሎ ወፈራታት ዓጺድ ምዝዛሙ፣ ኣብ ከታይ ብሰፊሑ ለሚዑ ዘሎ ኣእካል እውን ብተመሳሳሊ ኣገባብ ከም ዝጉናእ ሓላፊ ሕርሻታት ደቡባዊ ምዕራብ ዞባ ጋሽ ባርካ ኣቶ ሓይለዝጊ ሃብተ ኣብሪሁ። ንኣበርክቶ ኣብቲ ከባቢ ዝተሰርሓ ዲጋታት ገርሰት፣ ፋንኮ ራውን ፋንኮ ጽሙእን ብዝምልከት ድማ ኣቶ ሓይለዝጊ፣ ሓረስቶት እቲ ከባቢ ምስ ዘመናዊ መስኖኣዊ ሕርሻ ዝላለየሉ ባይታ ከም ዝረኸቡ ብምጥቃስ፣ ብዝቐስሞ ዘሎ ተመክሮ ከባቢኡ ንምልማዕን መነባብሮኡ ንምልዋጥን ይሰርሕ ከም ዘሎ ኣነጺሮም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ብዓለም ደረጃ ጠቕላላ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ናብ ልዕሊ 63.6 ሚልዮን፣ ናይ ዝሞቱ ድማ ናብ ልዕሊ 1.4 ሚልዮን ክብ ከም ዝበለ ኣብ ዝግለጸሉ ዘሎ፣ ካልኣይ ማዕበል ለብዒ ንምቁጽጻር ተሪር እገዳታት ዘጽንዓ ሃገራት ኤውሮጳ ዝጸንሐ ስግኣት ብዝለዓለ መጠን ከም እተቐንጠጠ ይገልጻ ኣለዋ። ብመሰረት ጸብጻባት ጥዕና፣ ኣብታ ብካልኣይ ማዕበል ለብዒ ኮሮና ቫይረስ ብኸቢድ ተጸልያ ዝነበረት ፈረንሳ፣ ኣብ ዝሓለፈ 24 ሰዓታት ልዕሊ 4,000 መልከፍቲ ከም እተመዝገበ፣ እዚ ድማ ድሕሪ ወርሒ ነሓሰ እቲ ዝተሓተ መጠን ምዃኑ ተገሊጹ። ብተመሳሳሊ፣ ኣብ ብሪጣንያ መጠን ሓድሽ መልከፍቲ ብ30 ሚእታዊት ከም ዝጎደለ ዝሕብሩ ጸብጻባት፣ ብምኽንያት በዓላት ልደትን ሓድሽ ዓመትን ሓያሎ ካብቲ ጸኒዑ ዝጸንሐ እገዳታት ንምልዓል ውጥን ከም ዘሎ ኣፍሊጦም። መንግስቲ ጀርመን ብወገኑ፣ ዝተወስደ ስጉምትታት ነቲ ለብዒ ኣብ ምቁጽጻር ልዑል እጃም ገይሩ እኳ እንተሎ፣ ዜጋታት ዘዘውትርዎ ጥንቃቐን ናይ ምክልኻል ስጉምትታትን ምስ ዘሐይሉ፣ ሳልሳይ ማዕበል ለብዒ ክኽሰት ዘሎ ተኽእሎ ልዑል ምዃኑ እዩ ኣጠንቂቑ ዘሎ። ብኣንጻር ናይዚ ኣብ ኣህጉር ኤውሮጳ ዝተረኽበ ዓወት፣ ኣብ ኣሜሪካ ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 160,000 ሓድሽ መልከፍቲ ተደሚሩ፣ ጠቕላላ ቁጽሪ መልከፍቲ ናብ ኣስታት 14 ሚልዮን፣ ናይ ዝሞቱ ድማ ናብ ልዕሊ 274,000 ክብ ኢሉ ከም ዘሎ ተገሊጹ። ሓያሎ ክፍላተ ሃገር ድማ ዜጋታት ኣብ ኣባይቶም ክጸንሑ ዘገድድ ውሳኔታት ኣሕሊፈን ኣለዋ። ኣብ 2020 ኣብ ልዕሊ ጫካታት ኣማዞን ዘጋጠመ ብርሰት ካብ ዝሓለፈ 12 ዓመታት ዝለዓለ ምዃኑ ጸብጻባት ሓቢሮም። ብመሰረት እቶም ጸብጻባት፣ መጠን ብርሰት ጫካ ብ9.5 ሚእታዊት፣ ማለት ብልዕሊ 11,000 ትርብዒት ኪሎ ሜትር ከም ዝወሰኸ ተፈሊጡ። ብሰንኪ እቲ ዕንወት፣ ብራዚል ኣብ ምግታእ ክሊማዊ ለውጢ ክትበጽሖ ወጢና ዝነበረት ዕላማ ክሰምር ከም ዘይክእል ክኢላታት ኣከባቢ ኣሚቶም። መንግስቲ ብራዚል ነቲ ኣከባብያዊ ዕንወት ንምግታእ ዝጥቀስ ተራ ከም ዘይተጻወተ እዮም ተጣበቕቲ ኣከባቢ ዝወቕሱ። ይኹን እምበር፣ እቲ መንግስቲ ብርሰት ጫካታት ኣማዞን ንምግታእ ይጽዕር ከም ዘሎ ብምጥቃስ፣ ነቲ ወቐሳ ፖለቲካዊ ድፍኢት ከም ዘለዎ ብምግላጽ ክነጽጎ ጸኒሑ ኣሎ። ብደረጃ ዓለም ዝሰፍሐ ጫካታት ኣማዞን ብግቡእ ምስ ዝዕቀብ፣ ኣብ ምግታእ ክሊማዊ ምምዝባል ልዑል ኣስተዋጽኦ ከም ዝህልዎ እዩ ዝግለጽ። መንግስቲ ካናዳ ብሰንኪ ኮሮና ቫይረስ ንዝተሃስየ ቁጠባ ሃገሩ ዳግም ንምብርባር 77 ቢልዮን ዶላር ይስልዕ ወሲኑ። እቲ ባጀት ቁጠባ እታ ሃገር ንምሕዋይ ድሕሪ ካልኣይ ውግእ ዓለም ካብ ዝተሰልዐ መጠን ዝዓበየ ምዃኑ ጸብጻባት ኣመልኪቶም። እቲ ብገምጋም 4 ሚእታዊት ካብ ጃምላ ሃገራዊ እቶት ካናዳ ከም ዝሽፍን ዝተገልጸ ባጀት፣ ብሰንኪ ኮሮና ቫይረስ ንዝተሃስያ ጽላታት ንምሕጋዝ፣ ክታበት ናይቲ ቫይረስ ንምዝርጋሕ፣ ከምኡውን ብዘይ ሽቕለት ተሪፎም ንዘለዉ ወገናት ንምርዳእ ክውዕል ምዃኑ ተገሊጹ። ብሰንኪ ለብዒ ኮሮና ቫይረስ መጠን ሽቕለት ኣልቦነት ካናዳ ናብ ኣስታት 9 ሚእታዊት ከም ዝደየበ እዩ ዝጥቀስ። ለበዳ ኮሮና ቫይረስ ኣብ ዝሓለፈ 70 ዓመታት ተራእዩ ዘይፈልጥ ማሕበረ ቁጠባዊ ጸገማት ከም ዘኸተለ እዩ ዝግለጽ። ዜና ንምዝዛም ኣርእስታቱ። ኣብ ምግታእ ለበዳ HIV ተመዝጊቡ ዘሎ ውጽኢት ንዝያዳ ዓወት ዝድርኽ ምዃኑ ተገሊጹ። ኣብ ንኡስ ዞባ ተሰነይ ዝርከባ ኣሃዱታት ሓይልታት ምክልኻል ኣብ ሕርሻታት ደቡባዊ ምዕራብ ዝኣኸላ ኣእካል ይጎንኣ ኣለዋ። ሃገራት ኤውሮጳ ካልኣይ ማዕበል ለብዒ ኮሮና ቫይረስ ብልዑል መጠን ኣብ ትሕቲ ቁጽጽር ከም ዝወዓለ ይገልጻ ኣለዋ። ኣብ 2020 ኣብ ልዕሊ ጫካታት ኣማዞን ዘጋጠመ ብርሰት ካብ ዝሓለፈ 12 ዓመታት ዝለዓለ ምዃኑ ተሓቢሩ። ዜና ተፈጺሙ።